ዕዙዝ ሰላምታና ተቐበሉ። መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 16 መስከረም ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታት እፍልም። ኣብ ሰፊሕ ከባቢታት ንኡስ ዞባ ሃበሮ ልምዓታዊ ንጥፈታት ይሰላሰል ኣሎ። ኣብ ንኡስ ዞባታት ፎርቶ ሳዋን ሰልዓን ዝናብ ጉድኣት ኣውሪዱ። ኣብ ዞባ ጋሽ ባርካ ንስድራ ስዉኣትን ጽጉማት ወገናትን ሓገዝ ተበርኪቱ። መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ብወግዒ ተኸፊቱ። ኢማራትን ባህረይንን ዝምድነአን ምስ እስራኤል ናብ ንቡር ንምምላስ ንዝበጽሖ ስምምዕ ከቲመናሉ። ባይቶ ጃፓን ዮሺሂደ ሱጋ ቀዳማይ ሚኒስተር ኮይኑ ከገልግል ቆጽሊ ኣንቢሩ። ኣብ ዞባ ዓንሰባ ንኡስ ዞባ ሃበሮ ብተሳትፎ ህዝብን ኣባላት ሓይልታት ምክልኻልን ሰፊሕ ልምዓታዊ ንጥፈታት ይሰላሰል ኣሎ። ወኪል ኤሪና ዑስማን ማሕሙድ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርቲ ዝተፈላለያ ምምሕዳራት ከባቢ ንኡስ ዞባ ሃበሮ ኮም ዝሰረቱ ሰፊሕ ማእቶታዊ ንጥፈታት የሰላስሉ ኣለዉ። እቲ ውጽኢታዊ ምዃኑ ዝተገልጸ ብህዝብን ሓይልታት ምክልኻልን ዝካየድ ዘሎ ወፈራታት ኣብ ምዕቃብ ማይን ሓመድን፣ ምጽጋን መገብቲ ጽርግያታት፣ ከምኡውን ምስራሕ ዛላታትን ከትርታትን የጠቓልል። በዚ ኣብ ከባቢታት ሃበሮ ጻዕዳ፣ መዝረት፣ ዓሪታይ፣ ገለት፣ ቃርዖበልን ፍልፍለን ካብ ወርሒ ሓምለ ዝቕጽል ዘሎ ልምዓታዊ ስራሕ ዛጊት 105,440 ሜትሮ ዛላታት ክስርሑ እንከለዉ፣ 215,000 ሜትሮ ከም እተጸገኑ፣ ከምኡውን ልዕሊ 88 ሜተር ኪዩብ ከትርታት ከም እተሰርሑን ከም እተጸገኑን ወኪል ኤሪና ሓቢሩ። ብዘይካዚ 133 ሄክታር መሬት ንሕርሻ ምቹእ ከም ዝኸውን ክግበር እንከሎ፣ ካብ ፍልፍለ ክሳብ ጻዕዳ ዝወስድ 67 ኪሎ ሜተር ናይ ሓመድ ጽርግያ ከኣ ተጸሪጉ። እቲ ስራሕ ኣብ ምምሕዳር ከባቢ ዓሪታይ ንዝርከብ ፕሮጀክት ሕርሻ ፊዛ ዘጠቓለለ ኮይኑ፣ ብድበት ተደፊኑ ዝነበረ 750 ሜትሮ ካናለታት ምሉእ ብምሉእ ከም እተጸርገ እቲ ሓበሬታ ወሲኹ ኣረዲኡ። ኣብ ሕርሻዊ ይኹን ማሕበረ ቁጠባዊ ንጥፈታት ውጽኢቱ እናጎልሐ ዝመጽእ ዘሎ ወፍራታት ልምዓት፣ እቲ ረቂቕ ሓይሊ ሃገራዊ ህንጸት ምዃኑ ብግብሪ ይረአ ከም ዘሎ ተሳተፍቲ ንኤሪና ኣብ ዝሃብዎ ርእይቶ ገሊጾም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሃበሮ መንእሰይ ኣድም መሓመድ ኢብራሂምን ነቲ ስራሕ ዝከታተል ዘሎ ኣባል ሓይልታት ምክልኻል ተስፋይ ሰረቐን ብወገኖም፣ ዕዉት ዕማም ዝያዳ ኣፍራዪ ተበግሶታት ንምውሳድ ዓዳሚ መንፈስ ስለ ዘሕድር፣ እቲ ስራሕ ቀጻሊ ምዃኑ ኣረጋጊጾም። ኣብ ዞባ ጋሽ ባርካ ንኡስ ዞባታት ፎርቶ ሳዋን ሰልዓን ዝወቕዐ ብርቱዕ ዝናብ ኣብ ጥሪት፣ ሃብቲ ገረብ፣ ንብረትን ትሕተ ቅርጽን ጉድኣት ኣውሪዱ። ብ6 መስከረም ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ዋካይ ኣርባዕተ ግማል ብበርቂ ክሞታ እንከለዋ፣ ኣብ ምምሕዳር ከባቢ ግርማይካ ብዝወቕዐ ህቦብላ ዝተሓወሰ ዝናብ ድማ ኣብ ከባቢ ሩባ ሸለሎብን ሽንግርቢትን 250 ዓበይቲ ግራብ ከም ዝበረሰ ደንጉዩ ዝበጽሓና ሓበሬታ ነጺሩ። ብተመሳሳሊ ብ11 መስከረም ኣብ ንኡስ ዞባ ሰልዓ ዝወቕዐ ዝናብ ብዘስዓቦ ውሕጅ ሓንቲ ናይ ጽዕነት መኪና ኣብ ሩባ ዛራ ሽልዕት ብምድፋና ጽዒናቶ ካብ ዝነበረት 115 ኩንታል እኽሊ 90 ኩንታል ብውሕጅ ከም እተወስደ ወኪል ኤሪና ሓቢሩ። ኣብ ዝተፈላለየ ከባቢታት ዞባ ጋሽ ባርካ ካብ መወዳእታ ሰሙን ወርሒ ሓምለ ጀሚሩ ብዝወቅዕ ዘሎ ብርቱዕ ዝናብ ኣብ ትሕተ ቅርጺ ኣባይቲ፣ ሕርሻታትን ኣከባብን ከቢድ ጉድኣት የውርድ ስለ ዘሎ ህዝቢ ጥንቃቐ ክገብር ሰብ ሞያ ሕርሻ የተሓሳሲቦም። ብኻልእ ወገን ኣብ ንኡስ ዞባ ማይምነ ምምሕዳር ከባቢ ደብረ ማርያምን ዳብረን ብ12 መስከረም ዝሃረመ በረድ ዝተሓወሶ ብርቱዕ ዝናብ ኣብ ዘራእቲ ጉድኣት ኣውሪዱ። በቲ ብርቱዕ ዝናብ ኣብ ደረጃ ምሽዋትን ምውላድን ዝበጽሐ ልዕሊ 55 ሄክታር ዘራእቲ ብኸቢድ ከም እተሃስየ ዝበጽሓና ሓበሬታ ነጺሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይምነ ብውሕጅ ክራማት ዝተበላሸወ ናይ ሓመድ ጽርግያታት ናይ ምጽጋን ወፈራታት ማእቶት ይሰላሰል ኣሎ። በቲ ብ5 መስከረም ዝተጀመረ ስራሕ፣ ነበርቲ ምምሕዳራት ከባቢ ዓዲ ጭጎኖን ዓዲ ኩዳዳን ኣብ መስመር ማይምነ ሓድሽ ዓዲ፣ ከምኡውን መስመር ዓዲ ጭጎኖ ዓዲ ክሳድ ተዋፊሮም ኣድማዒ ስራሕ ይዓሙ ከም ዘለዉ ወኪል ኤሪና ሓቢሩ። እቲ ዝጽገን ዘሎ መስመር ኣብ ማሕበረ ቁጠባዊ ህዝቢ እቲ ከባቢ ልዑል ኣገዳስነት ከም ዘለዎ ዝሓበሩ ወፈሮ፣ ብፍላይ መስመር ማይ ምነ ሓድሽ ዓዲ ምስ ሰፊሕ ሕርሻዊ መሬት ዑበል ዘራኽብ ቀንዲ መስመር ብምዃኑ ልዑል ኣገዳስነት ከም ዘለዎ ገሊጾም። ኤሪና ዝተወከሰቶም ተሳተፍቲ፣ እዚ ዓቕምታቶም ኣወሃሂዶም ዘካይድዎ ዘለዉ ወፈራታት ዝሓሸ ውጽኢት ንኽርከቦ ናይ ማሽነሪ ሓገዝ ክግበረሎም ተላብዮም። ኣብ ንኡስ ዞባ ማይ ምነ ካብ ወቕቲ ኣዝመራ ጀሚሩ ብዝሃርም ዘሎ ንቡርን ልዕሊ ንቡርን መጠን ዝናብ፣ መብዛሕትኦም መስመራት መጓዓዝያ ተበላሽዮም ንተሽከርከርቲ ኣጸገምቲ ኮይኖም ምህላዎም ዝረኸብናዮ ሓበሬታ የነጽር። ኣብ ዞባ ጋሽ ባርካ ንኡስ ዞባታት ጎልጅ፣ ሃይኮታ፣ ባረንቱን ፎርቶ ሳዋን ንስድራ ስዉኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተበርኪቱ። በዚ መሰረት ኣብ ንኡስ ዞባ ጎልጅ ሰብ ጸጋን ወነንቲ ዓበይቲ ሕርሻታትን ብዝወደብዎ ሳልሳይ መድረኽ ወፈያታት ኣብ 15 ምምሕዳራት ከባቢ ንዝርከቡ ሓገዝ ዘድልዮም ስድራ ቤታት 1681 ኩንታል እኽሊ ተለጊሱ። ነበርቲ ምምሕዳራት ከባቢ ገርገፍ፣ ተበልድያ፣ ኦም ሓጀር፣ ዓድ ሸጋላ፣ ቃጨሮን ምምሕዳር ከባቢ መስከረም ሓውሲ ከተማ ጎልጅ ድማ ኣብ ከባቢኦም ንዝርከቡ ስድራ ስዉኣት 631 ኩንታል እኽሊ ከም ዘበርከቱ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ እዚ ኣብ ምምሕዳር ከባቢ ተበልድያ ዝተጀመረ ኮማዊ ሰረት ዝሓዘ ምሕጋዝ ስድራ ስዉኣት ናብ ካልኦት ምምሕዳራት ከባቢ ዝቕጽለሉ ባይታ ኣብ ምፍጣር፣ ስድራ ስዉኣት ናይ ምጥያስ መደብ ክትግበር ተወጢኑ ከም ዘሎ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ጎልጅ ኣቶ ሓጎስ ዓንደብርሃን ገሊጹ። ብዘይካዚ ኣብ ንኡስ ዞባ ፎርቶ ሳዋ ነበርቲ ምምሕዳራት ከባቢ ግርማይካ 47,200 ናቕፋ፣ ኣብ ጀርመን ዝቕመጡ ኣባላት ማሕበር ቤተ ክርስቲያን ቅድስቲ ማርያም ዘበርከትዎ 12,000 ናቕፋ ድማ ኣብ ከተማ ባረንቱ ንጽጉማት ክከፋፈል እንከሎ፣ ኣባላት ሃማደ ንኡስ ዞባ ሃይኮታ እውን ኣብ ከባቢኤን ናይ ዝርከቡ ስድራ ስዉኣትን ጽጉማትን ግራውቲ ናይ ምጽሃይ ወፈራ ኣካይደን። ክቡራት ተዓዘብትና፣ ዜና ውሽጢ ሃገር ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ሎሚ 16 መስከረም ኣብ ከተማ ኒውዮርክ ኣብ ዝርከብ ማእከላይ ቤት ጽሕፈት ውድብ ብወግዒ ተኸፊቱ። ኣብዚ ዋዕላ ከም ሓድሽ ፕረዚደንት ሓፈሻዊ ባይቶ ኮይኑ ከገልግል ዝተመዘዘ ቮልካን ቦዝኪር ኣብ ዘስምዖ መኽፈቲ መደረ፣ ኣባል ሃገራት ንዘሕደራሉ እምነት ድሕሪ ምምስጋን፣ ኣብዚ እዋን እዚ ንዓለም ገጢሙ ዘሎ ጭቡጥ ኩነት ንኣገዳስነት ብዙሕ ጎድናዊ ኣካይዳ ዘጉልሐ ምዃኑ ብምጥቃስ፣ ነቲ ሓባራዊ ብድሆታት ብናይ ሓባር ጻዕሪ ንምግጣም ዘዘኻኽር ምዃኑ ገሊጹ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብወገኑ፣ እዛ ዓመት ኣብ ታሪኽ እቲ ውድብ ኣዝያ ፈታኒት ዓመት ምዃና ሓቢሮም። ሚስተር ጉተረሽ ኣብ መደርኡ፣ ውድብ ሕቡራት ሃገራት ስርዓት ኣገልግሎት ጥዕና ኣባል ሃገራት ብምሕያል፣ ምዕሩይ ዝርግሐ ክታበትን መድሃኒትን ብምርግጋጽ፣ ቀጥታዊ ሳዕቤናት ኮቪድ-19 ንምፍዋስ ዘካይዶ ዘሎ ስራሓት ክቕጽሎ ምዃኑ ኣረጋጊጾም። ወሪዱ ንዘሎ ክሳራታት ንምፍዋስ፣ እቲ ውድብ ኣብ ኣጀንዳ ሸቶታት ዘላቒ ልምዓት 2030ን ኣህጉራዊ ክሊማዊ ስምምዕ ፓሪስን ዝተመርኮሰ ድልውነቱ ከረጋግጽ ጸዊዑ። ኣብ መበል 75 ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ዝሳተፉ መራሕትን ወከልትን ሃገራት ከካብ ሃገሮም ብማንዛዊ መዳዮም መደረኦም ዘስምዑ ዘለዉ። ሓድሽ ፕረዚደንት ሓፈሻዊ ባይቶ ኮይኑ ከገልግል ዝተመዘዘ ቮልካን ቦዝኪር፣ ኣቐዲሙ ፕረዚደንት ናይቲ ባይቶ ከገልግል ንዝጸንሐ ናይጀርያዊ ቲጃኒ ሞሓመድ ባንዲ እዩ ተኪኡ ዘሎ። ሕቡራት ኢማራት ዓረብን ባህረይንን ብመንጎኝነት ኣሜሪካ ዝምድነአን ምስ እስራኤል ናብ ንቡር ንምምላስ ንዝበጽሖ ስምምዕ ትማሊ 15 መስከረም ብወግዒ ከቲመናሉ። ኣብቲ ኣብ ከተማ ዋሽንግተን ዝተኻየደ፣ ፕረዚደንት ዶናልድ ትራምፕ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ፣ ከምኡውን ሚኒስተራት ጉዳያት ወጻኢ ሕቡራት ኢማራት ዓረብን ባህረይንን ዝተረኽብሉ ጽምብል፣ ሰለስቲአን ሃገራት ዝምድነአን ናብ ንቡር ንምምላስ ከም እተሰማምዓ ተገሊጹ። እዚ ታሪኻዊ ተባሂሉ ዝተገልጸ ስምምዕ፣ ዝምድና ሰለስቲአን ሃገራት ንምምሕያሽ ጥራይ ዘይኮነ፣ ኣብ መንጎ እስራኤልን ሃገራት ዓረብን ዝጸንሐ ፍልልያት ንምጽባብ እውን እወታዊ ተራ ከም ዘለዎ እዩ ዝሕበር ዘሎ። ፕረዚደንት ዶናልድ ትራምፕ ኣብ ዘስምዖ መደረ፣ ሰለስቲኤን ሃገራት ካብ ጽልኢ ሰላም፣ ካብ ድኽነት ድማ ብልጽግና ምምራጸን ከም ዘሐጎሶ ብምጥቃስ፣ ንዝወሰድኦ ሰናይ ተበግሶ ሞጒሱ። እዚ ተኸቲሙ ዘሎ ውዕል ሰላም ኣብ ዞባ ማእከላይ ምብራቕ ንዝጸንሐ ፖለቲካውን ጸጥታውን ኩነታት ኣብ ምቅላስ ተራ ከም ዝህልዎ ተንተንቲ ፖለቲካ ይእምቱ። እስራኤል ኣብ 1979 ምስ ግብጺ፣ ኣብ 1994 ድማ ምስ ዮርዳኖስ ተመሳሳሊ ስምምዓት ከም ዝኸተመት ጸብጻባት የረድኡ። ባይቶ ጃፓን ሎሚ 16 መስከረም ኣብ ዝወዓሎ መጋባእያ፣ ላዕለዋይ ጸሓፊ ካቢነ ሚኒስተራት ንዝነበረ ዮሺሂደ ሱጋ ሓድሽ ቀዳማይ ሚኒስተር ኮይኑ ከገልግል ብወግዒ ቆጽሊ ከም ዘንበረሉ ማዕከናት ዜና ኣቃሊሐን። ብሰኑይ 14 መስከረም ነቲ ብምኽንያት ሕማም ካብ ስልጣኑ ብወለንትኡ ክእለ ዝወሰነ ሺንዞ ኣበ ተኪኡ፣ ከም መራሒ ናይቲ ኣብ ስልጣን ዘሎ ሊበራላዊ ዲሞክራስያዊ ሰልፊ ኮይኑ ከገልግል ዝተመርጸ ዮሺሂደ ሱጋ፣ ኣብ ላዕለዋይን ታሕተዋይን ባይቶ ጃፓን ዓብላሊ ድምጺ ከም ዝረኸበ እዩ ተቓሊሑ። ኣብ ቀረባ እዋን ሓድሽ መንግስቲ ከቕውም ትጽቢት ዝግበረሉ ቀዳማይ ሚኒስተር ዮሺሂደ ሱጋ፣ ምቁጽጻር ለብዒ ኮሮና ቫይረስን ምሕዋይ ብሰንኩ ዝወረዶ ቁጠባዊ ውድቀትን ካብ ቀዳምነታት መንግስቱ ከም ዝኸውን ምስታ ሃገር ቅርበት ዘለዎም ተንተንቲ ይእምቱ። ብዓቢኡ ግን ቀዳማይ ሚኒስተር ዮሺሂደ ሱጋ ነቲ ብሺንዞ ኣበ ዝተበገሰ ቁጠባውን ፖለቲካውን ለውጢ ኣብ መደምደምታ ንምብጻሕ ክዓዪ ምዃኑ እዩ ዝግለጽ። ኣሜሪካ ኣብ ልዕሊ እታው ንብረት ቻይና ወሲናቶ ዘላ ወሰኽ ቀረጽ ንኣህጉራዊ ሕጋጋት ንግዲ ዝጻረር ምዃኑ ውድብ ንግዲ ዓለም ብ15 መስከረም ሓቢሩ። ምምሕዳር ፕረዚደንት ትራምፕ ብጉዳይ ዝምታ ኣእምሮኣዊ ዋኒን ከምኡውን ዘይሚዛናዊ ንግዳዊ ንጥፈታት ኣብ ልዕሊ ቻይና ዘቕረቦ ክሲ ጭብጢ ከም ዘይብሉ እዩ እቲ ውድብ ዝገልጽ ዘሎ። ምምሕዳር ፕረዚደንት ትራምፕ ነቲ ውድብ ንግዲ ዓለም ዝሃቦ መግለጺ ብትሪ ክነጽጎ እንከሎ፣ ቻይና ብወገና ሞጒሳቶ ኣላ። ኣሜሪካ ካብ 2018 ኣብ ልዕሊ እታው ንብረት ቻይና ናይ ቢልዮናት ዶላር ቀረጽ ከም ዝወሰነት ዝፍለጥ ኮይኑ፣ ቻይና እውን ተመጣጣኒ ዝበለቶ ናይ መልሰ ግብሪ ስጉምቲ ከም ዝወሰደት ጸብጻባት የረድኡ። ነቲ ጉዳይ ብዘተ ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ኣብ መንጎ ክልቲኤን ብቁጠባ ዝበልጸጋ ሃገራት ተፈጢሩ ዘሎ ንግዳዊ ዘይምቅዳው ንኻልኦት ሃገራት ከይተረፈ ኣሉታዊ ሳዕቤናት ኣኸቲሉ ከም ዘሎ ክኢላታት ስነ ቁጠባ ይጠቕሱ። ማሕበረሰብ ዓለም ኣከባቢ ንምዕቃብ ዝጥቀስ ተበግሶ ብዘይምውሳዱ፣ ብገምጋም ሰለስተ ርብዒ ካብ ባህርያዊ ጸጋታት ምድሪ ከም ዝበረሰ ጸብጻባት ኣከባቢ ሓቢሮም። ብሰንኪ እቲ ኣሉታዊ ክስተት፣ ተፈጥሮኣዊ ብዙሕነት ካብ 1970 ብኣስታት 70 ሚእታዊት ከም ዘንቆልቆለ ዝጠቕሱ እቶም ጸብጻባት፣ ሚልዮናት ዓሌታት እንስሳታት ጸኒቶም ክኾኑ ከም ዝኽእሉ ኣሚቶም። ብዘይካዚ፣ ብሰንኪ እቲ ኣብ ኣከባቢ ዝረአ ዘይቅርዑይን ዘይሚዛናውን ተጠቃምነት፣ ምድሪ ከተፍርዮ ዝግባኣ ጸጋታት ብልዑል ናህሪ የንቆልቁል ከም ዘሎ ኣብቲ ጸብጻብ ተጠቒሱ ኣሎ። ብሰንኪ ዘይግቡእ ተጠቃምነት ጸጋታት ምድሪ፣ ንዓመተ 2020 ዝቐረበቶ መግቢ ኣብ ዝሓለፈ ወርሒ ነሓሰ ከም እተጸንቀቐ፣ በዚ ድማ ወዲ ሰብ ተሪፈን ንዘለዋ ኣዋርሕ ናይዚ ዓመት እዚ ካብ ቀረባት 2021 ክልቃሕ ከም ዝግደድ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣከባቢ ብምዕቃብ ጸጋታት መሬት ናብ ንቡር ንምምላስ ነዊሕ ግዜን ገዚፍ ባጀትን ክሓትት ምዃኑ ክኢላታት እቲ ዓውዲ ይገልጹ። ብገምጋም 90 ሚእታዊት ጠንቂ ናይቲ ኣብ ልዕሊ ኣከባቢ ዝወርድ ዘሎ ኣሉታዊ ሳዕቤናት ወዲ ሰብ ምዃኑ ክሕበር ጸኒሑ እዩ። ካብ ዝሓለፈ ቀረባ ዓመታት ምምዝባል ክሊማዊ ለውጢ እናገደደ ከም ዝመጸ፣ ከም ሳዕቤኑ ድማ ኣብ ኣከባቢ ዝወርድ ኩሉ መዳያዊ ሃስያ ከም ዝዛየደ ይፍለጥ። ኣብ ዝተፈላለየ ከባቢታት ዝኽሰት ዘሎ ሓደጋታት ባርዕ መሮር፣ ዕልቕልቕን ካልእ ባህርያዊ ሓደጋታትን ኣብነት ናይቲ ኣብ ኣከባቢ ዝወርድ ዘሎ ሃስያ ምዃኑ እዩ ዝጥቀስ። ቻይና ጸጋታት ኣከባቢ ንምድህሳስ ከም ዝነጥፋ ዝገለጸተን ትሽዓተ ሳተላይት ናብ ጠፈር ወንጪፋ። እዘን ትማሊ 15 መስከረም ዝተላእካ ሳተላይታት ንባህርያዊ ጸጋታት መሬት ቅየሳ፣ ከምኡውን ባህርያዊ ሓደጋታት ዝምልከት ስእልታት ክሰዳ ምዃነን ሰብ መዚ ማእከል ምርምር ጠፈር ቻይና ሓቢሮም። ቻይና ነዘን ናይ ትማሊ ደሚርካ ኣብ ተመሳሳሊ ስራሕ ከም ዝነጥፋ ዝተገልጻ ኣስታት 350 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ኣብ ዝመጽእ ቀረባ ዓመታት ናይ ገዛእ ርእሳ መደበር ጠፈር ንምድኳን መደብ ከም ዘለዋ እያ ትሕብር። ቻይና ኣብቲ ብድነ ዝተሸፈነ ክፋል ወርሒ ሳተላይት ዝለኣኸት ናይ ፈለማ ሃገር ምዃና ኣይርሳዕን። ሳልስ ዝተሰምየ ህቦብላዊ ማዕበል ኣስታት 165 ኪሎ ሜተር ኣብ ሰዓት ብዝሕንበብ ህቦብላ ተሰንዩ ኣብ ወሰናስን ክፍለ ሃገር ኣላባማ ሓደጋ ምህማም መሬት ከም ዘስዓበ ተቓሊሑ። በቲ ተፈጥሮኣዊ ሓደጋ ዛጊት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት የስዕብ ከም ዘሎ ግና ሰብ መዚ ሲቪላዊ ድሕነት ኣሜሪካ ሓቢሮም ኣለዉ። እቲ ህቦብላዊ ማዕበል ናብ ክፍለ ሃገር ፍሎሪዳ ገጹ የምርሕ ብምህላው፣ እቲ ክሳራታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። ብሰንኪ እቲ ሓደጋ ኣስታት 3 ቢልዮን ዶላር ቁጠባዊ ክሳራታት ክወርድ ከም ዝኽእል ግምታት ኣሎ። ዝኸበርኩም ተዓዘብቲ፣ ዜና ተፈጺሙ ኣሎ። ብሩኽ ምሸት።